ኣብ ዞባ ዓንሰባ ጥዕና ዜጋታት ንምውሓስ ብዝተዋደደ ትካላት ጥዕናን ብዝተኻየደ ሓያል ጎስጓስን ንቕሓት ህዝቢ ብምብራኹ ኣብ ምቁጽጻር ለበዳውን ሃንደበታውን ሕማማት ዓቢ ዓወት ከም እተመዝገበ ተሓቢሩ። ኣብ ጨንፈር ሚኒስትሪ ጥዕና ኣብቲ ዞባ ሓላፊ ኣሃዱ ውጥን ምሕደራን ክትትልን ለበዳዊ ሕማማት ኣቶ ጸጋይ ተኸስተ ንኤሪና ኣብ ዝሃቦ ሓበሬታ፣ ትካላት ጥዕና ክመጽእ ንዝኽእል ተርእዮታት ብሞያዊ ዓቕሚ ሰብ፣ ናውትን መድሃኒትን ወትሩ ድልዋት ስለ ዝኾና፣ መድሃኒትን ሓደገኛነት ለበዳውን ሃንደበታውን ሕማማት ኣብ ዝተሓተ ደረጃ ከም ዝወረደ ኣብሪሆም። ብደረጃ ዓለም ኣስጋእቲ ኮይኖም ዘለዉ ሕማማት ኣብ ሃገርና ንኸይኣትዉ ኣብ ምክትታልን ምክልኻልን ዘተኮረ ንጥፈታት ይሰላሰል ከም ዘሎ ዝጠቐሰ ኣቶ ጸጋይ፣ ሕማማት ፖልዮ፣ ንፍዮ፣ ቴታኖስ፣ HIV ኤድስ፣ ቲብን ዓሶን ንምጥፋእ ዝተኻየደ ጻዕሪ ጽቡቕ ውጽኢት ከም እተረኽቦ ነጺሮም። ኣዴታት ኣብ ግዜ ጥንስን ሕርስን ስሩዕ ክታበትን ሕክምናዊ ክትትልን ከም ዝረኽባ፣ ኣብ ትሕቲ 5 ዓመት ህጻናት ጽዑቕ ናይ ክታበት ወፍሪ ከም ዝካየድ፣ ንጥሪት ዝወሃብ ክታበት እውን ግቡእ ምክትታል ከም ዝግበረሉ፣ ዓድታትን ውልቃውን ከባብያውን ጽሬት ከዘውትራ ጎስጓሳት ከም ዝካየድ፣ እዚ ድማ ጥዕንኡ ዝሓለወ ኣፍራዪ ዜጋ ንምህናጽ ልዑል ኣስተዋጽኦ ይገብር ከም ዘሎ ኣረዲኦም። ኣብ መወዳእታ ኣቶ ጸጋይ፣ ነፍሲ ወከፍ ሰብ ሓድሽ ለበዳዊ ሕማም ምስ ዝርኢ ተቐላጢፉ ንትካላት ጥዕና ክሕብር ብምልባው፣ ህዝቢ ብስጋን ውጽኢት ስጋን ጸባን ንዝመሓላለፍ ሕማማት ንምግታእ ዝበሰለ ስጋን ዝፈልሐ ጸባን ክጥቀም ኣዘኻኺሮም። ኣብ ዝተፈላለያ ሃገራት ዝነብሩ ኤርትራውያን ማዕከን ሕድሪ ሰማእታት ንምስሳን ኣበርክቶኦም ከም ዘዕዝዙ ከካብ ቦታኦም ዝበጽሓና ሓበሬታ የመልክት። ብመርበብ ሓበሬታ ሻባይት ንዝበጽሓና ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ። ኣቕራቢት ሊድያ ተኽለማርያም። ኣብ ዝተፈላለያ ሃገራት ዝነብሩ ኤርትራውያን ብምኽንያት 20 ሰነ መዓልቲ ሰማእታት ኣብ ዝገበርዎ ስነ ስርዓት ምውላዕ ሽምዓ፣ ማዕከን ሕድሪ ሰማእታት ንምስሳንን ስድራ ቤት ስውኣት ንምጥዋርን ኣበርክቶኦም ከም ዘደንፍዑ ኣረጋጊጾም። ብመሰረት እቲ ዝበጽሓና ሓበሬታ፣ ነበርቲ ኣምስተርዳም፣ ሮተርዳም፣ ኡትረኽት፣ ዝወለንን ኣመርስፎርትን ሆላንድ ንሰማእታቶም ሽምዓ ብምውላዕ ድሕሪ ምዝካር፣ ንመናበዪ ስድራ ስውኣት ዝውዕል 5823 ዩሮ ኣበርኪቶም። ነበርቲ ሲድኒ ኣውስትራልያ ብወገኖም፣ ሕድሪ ሰማእታት ንምፍጻም ንዝካየድ ዘሎ ጻዕሪ ዘለዎም ደገፍ ብምግላጽ፣ 1580 ዶላር ኣውስትራልያ ከበርክቱ እንከለዉ፣ ሃማደኤ ጨንፈር ሲድኒ ድማ 531 ዶላር ኣውስትራልያ ንመሰሰኒ ማዕከን ሕድሪ ሰማእታት ወፍዩ። ኣብ ብሪዝቤን ኣውስትራልያ ዝነብሩ ድማ ብግዲኦም 1115 ዶላር ኣውስትራልያ ንማዕከን ሕድሪ ሰማእታት ከወፍዩ እንከለዉ፣ ሰለስተ ዜጋታት ከኣ ሓሓደ ስድራ ስዉእ ንምእላይ ብዝወሰንዎ፣ ነፍሲ ወከፎም ኣብ ውሽጢ ሓደ ዓመት ናይ 1080 ዶላር ኣውስትራልያ ሓገዝ ከም ዝገብሩ ካብ ቤት ጽሕፈት ጠቕላሊ ቆንስል ኤርትራ ኣብ ኣውስትራልያ ዝበጽሓና ሓበሬታ ኣመልኪቱ። ተቐማጦ ኦክላንድ፣ ክራይስት ቸርችን ዊሊንግተንን ኒውዚላንድ ድማ ዝኽሪ ሓበን ድሕሪ ምክያድ 1430 ዶላር ኒውዚላንድ ኣብ ርእሲ ምውፋዮም፣ 19 ስድራ ስውኣት ናይ ምእላይ ሓላፍነት ከም ዝወሰዱ ተፈሊጡ። እዚ ከምዚ ኢሉ እንከሎ፣ ኣብ ሮማ፣ ሚላኖ፣ ቦሎኛ፣ ፊረንሰ፣ ፓርማ፣ ፒዛ፣ ቲራሞ፣ ባሪ፣ ናፖሊ፣ ካታንያ፣ ፓሌርሞ፣ ቶሪኖ፣ ጀኖዎን ቬኖቶን ኢጣልያ ዝነብሩ ዜጋታት፣ ናይ 20 ሰነ መዓልቲ ሰማእታት ኤርትራ ሽምዓን ጥዋፍን ብምብራህን ድልውነቶም ንዝበረኸ መኸተ ብምርግጋጽን ብሓበን ከም ዝዘከርዋ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኤርትራውያን ነበርቲ ኩዌት ብወገኖም፣ ሃገራዊ ሓድነቶም ብምዕዛዝ መስርሕ ህንጸት ብልጽግቲ ሃገር ንምዕዋት ብዝለዓለ ከም ዝሰርሑ ኣረጋጊጾም። ኣብ ዞባ ማእከል ካብ ወክዛገር ክሳብ ዓዲ ንፋስ ዝዝርጋሕ ንመጓዓዝያ ኣጸጋሚ ዝነበረ ጽርግያ ብምሩጽ ሓመድ ይሽፈንን ይምድመድን ኣሎ። እዚ 22.6 ኪሎ ሜተር ዝንውሓቱን 10 ሜትሮ ዝጎኑን ጽርግያ መንግስቲ ማሽነሪ ኣዋፊሩ የሰላስሎ ከም ዘሎ ወኪል ኤሪና ሓቢሩ። ተቐማጦ ናይተን እቲ መስመር ዝሓልፈለን ዓድታት ንውሕስነት እቲ ጽርግያ ብጎኑ መሕለፊ ውሕጅ ይሰርሑ ኣለዉ። ምስ ምዝዛም እቲ ስራሕ ብሰንኪ ጽበትን ዘይጥጡሕነትን ናይቲ ጽርግያ ኣብ ዕለታዊ ህይወቶም ጸገማት ከጋጥሞም ዝጸንሐ ነበርቲ ዓድታት ወኪ፣ ዛግር፣ ደፈረ፣ ዓደንጎዳ፣ ዓዜን፣ ኳዜን፣ በለዛን ዓዲ ንፋስን ሽግሮም ክፍታሕ ትጽቢት ይግበር። ብዘይካዚ ካብን ናብን ባጽዕ ብማእከል ከተማ ክሓልፋ ዝጸንሓ ዓበይቲ ናይ ጽዕነት መኻይን ካብ ቤት ጊዮርጊስ ብበለዛ ዓዲ ንፋስ ናብ እምባደርሆ ዝጽንበር 10.6 ኪሎ ሜተር ዝንውሓትን 20 ሜትሮ ጎንን ዘለዎ ጽርግያ ይስራሕ ከም ዘሎ ተፈሊጡ። ወሃብቲ ኣገልግሎት ቱሪዝም ከተማ መንደፈራ ጽፉፍን ብቑዕን ኣገልግሎት ንምሃብ ዝገብርኦ ጻዕሪ ክሕይላ ዋና ዳይረክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ኣዘኻኺራ። ምስ ወነንቲ እተን ትካላት ኣብ ዝገበረቶ ርክብ ወይዘሮ ኣስመረት ንዓማዊል ጽፉፍን ርትዓውን ኣገልግሎት ምሃብ ቀንዲ መስሕብ ምዃኑ ብምጥቃስ ብሉጽ እንግዶትን ብቑዕ ትሕተ ቅርጽን ዓቢ ቆላሕታ ክወሃቦ ኣዘኻኺራ። ጽባቐን ሰሓብነትን ትካላቶም ዝዕቅቡን ዘማዕብሉን ወነንቲ በብግዚኡ ይስስኑ ምህላዎም፣ እዚ ድማ ኣብ ቱሪዝማዊ ንጥፈታት እወታዊ ተራ ይጻወት ምህላዉ ዝገለጸ ሓላፊ ጨንፈር ፍቓድ ስራሕን ምቁጽጻርን ትካላት ቱሪዝም ዞባ ደቡብ ኣቶ ዮሃንስ ኣስጎዶም፣ ብወሃብቲ ኣገልግሎት ቱሪዝም ንዝረኣዩ ድኽመታት ብምዝርዛር ክእረሙ ጸዊዖም። ዞባ ደቡብ ዝተፈላለዩ ቅርስታት፣ ታሪኻውያን ቦታታትን መሳጢ ቅርጺ መሬትን ዝውንን ብምዃኑ፣ ነዚ ሃብታም ቱሪዝማዊ ጸጋታት ንምልላይን ንምብጽሑን ኩሉ ኣባል ሕብረተሰብ ክጽዕር ኣዘኻኺሮም። ተሳተፍቲ ብጊድኦም ዘይሕጋዊ መሸጣ ፍርያት ውሽጢ ሃገር ዘካይዱ ውልቀ ሰባት ምክትታል ክግበረሎም፣ ኣብ ምኽፋል ግብሪ ዘሎ ኣገባባት ክመሓየሽ፣ ከምኡ እውን ካብ ወጻኢ ንዝጥለቡ መሳርሕታት መእተዊ ፍቓድ ክወሃብ ዝብሉ ርእይቶታት ኣቕሪቦም። ኣባላት ኩባንያ ህንጻ ብድሆ ቀረብ ደም ኣብ ትካላት ጥዕና ንምውሓስ ብ29 ሰነ ወለንታዊ ልግሲ ደም ኣካይዶም። ብሰንኪ ዝትካእ ደም ዘይትትካእ ህይወት ክትሓልፍ የብላን ዝበሉ እቶም ለገስቲ፣ ህይወት ዜጋታትና ንምድሓን ብሓፈሽኡ ኣብ እዋን ሕርሲ ዘጋጥም ጸገማት ንምቅላል ድማ ብፍላይ በብእዋኑ ደም ክልግሱ ከም ዝወሰኑ ሓቢሮም። ኣወሃሃዲት ልግሲ ደም ነርስ ኣበባ ምሕረተኣብ ኣብ ዝሃበቶ ሓበሬታ፣ ዝተዓቀበ ውሑስ ደም ህይወት ውጽዓት ኣብ ምድሓን ዘለዎ ረብሓ ብምግንዛባ፣ ብደረጃ ሚኒስትርታትን ንኡሳን ዞባታትን ተወዲቡ ዝካየድ ልግሲ ደም ክድንፋዕ ኣዘኻኺራ። ኣባላት ኩባንያ ህንጻ ብድሆ ዝወሰድዎ ተበግሶ ምልጋስ ደም መቐጸልታ ናይቲ ኣባላት ካልኦት ትካላት በብግዚኡ ክልግስዎ ዝጸንሑ ምዃኑ ካብ ባንኪ ደም ዝተረኽበ ሓበሬታ ኣመልኪቱ። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ፌደሬሽን ቅድድም ብሽክለታ ዞባ ማእከል ዓመታዊ ዘካይዶ ናይ ሰለስተ መድረኻት ውድድር ዙር ዞባ ማእከል ጽባሕ ዓርቢ ባሕቲ ሓምለ ብዝካየድ ውድድር ክፍለም ምዃኑ ኣፍሊጡ። ኣብቲ ካብ ሜዳ ባሕቲ መስከረም ዝብገስ ናይ ጽባሕ ውድድር ተቐዳደምቲ ቀዳማይ ዲቪዥን ኣስመራ ወኪ፣ ኣስመራ ሕምብርቲ፣ ኣስመራ ሰይዲሺ ብምብጻሕ ኣብ ብሎኮ ባጽዕ ውድድሮም ዝፍጽሙሉ ናይ 178 ኪሎ ሜተር ውድድር ተሰሪዑሎም ኣሎ። ቀዳም 2 ሓምለ ድማ እቶም ተቐዳደምቲ ቀዳማይ ዲቪዥን ኣስመራ ሓሊብ መንተል በጺሕካ ምምላስ ናይ 160 ኪሎ ሜተር ውድድር ከካይዱ እዮም። ሰንበት 3 ሓምለ ድማ ኩሎም ዲቪዝዮን ኣብ ከባቢ ሲኔማ ሮማ ዛዛሚ ውድድር ናይቲ ዙር ዞባ ማእከል ተሰሪዑለን ምህላዉ ፌደሬሽን ቅድድም ብሽክለታ ዞባ ማእከል ይሕብር።